ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ውድድርና ዛዚምና ኣብ ተዛነ ኢና ዘለና። ኣብ ዝሓለፈ ክፋል ቅድሚ ውድድር ዝተኻየደ ምውህሃዳትን ተመክሮታትን ኢና የዕሊልና። ሕጂ ኸኣ ናብ ውድድር ገጽና ኢና ክንከይድ። ቅድሚ ውድድር እትግበር ንእሽተይ ስራሓት ኣላ። ማሲ ኣብ ካሜራ ዘይትመጽእ፣ ኣብ ፈነወ ዘይትፍኖ፣ ግን ነቲ ውድድር ኣዝያ ኣገዳሲት፣ ከም ዕጫ ምግባር፣ ነቲኦም ተወዳደርቲ ኣብ ጉጅለ ምኽፋል። ከመይ እያ እታ ኣገባብ? ብኸመይ እዩ ዝግበር ነይሩ? ነቲ ቅድሚኡ ይወሃቡ ነይሮም ድዮም እቲ ሕቶታት ዝብል መልሲ እውን ክትኮነና ስለ ትኽእል፣ ብኣ መብርሂ ክንጅምር። ሕጂ እቲ ሕቶታት ኣቐዲሙ ምስ ተጻረየ፣ ምስ ተወድአ፣ ንሕና ናይ ሓደ ዞባ ሙሉእ ሕቶ ንውድእ፣ ነጻርዮ። ብዓይነት፣ ብመድረኽ፣ ብትሕዝቶ፣ ብኹሉ መንገዲ ኣጻሪና፣ ብቋንቁኡ፣ በቀራርብኡ፣ ገለ ኩሉ ብዝከኣለና ሰሪሕና ምስ በልና፣ ደሓር ናብ ዝርግሒኡ ንኸይድ። ኣብ ዝርግሓ ኸኣ ብመንጽር እቲ ኣብቲ መድረኽ ውድድር ቡያ ዝረአ፣ እቲኦም ሰለስተ ተሓተቲ ኣብ ኣርባዕተ መድረኽ ዝመጹ፣ ብኸመን ከኣ ንምድበን እተን ሕቶታት። ደሓር ነቲኦም ተወዳደርቲ 12 ዕጫ ኣልዕሉ ንብሎም። ዘልዕልዋ ዕጫ ኣበንትን ጉጅለ ምዃና መጀመርያ ትነግሮም። ቀዳማይ ተሓታቲ እንተ ደኣ ኮይኑ፣ ጉጅለ ሓደ ሀ እንተ ደኣ ኣልዒሉ፣ ቀዳማይ ጉጅለ ቀዳማይ ተሓታቲ ኮይኑ ኣሎ ማለት እዩ። ኣብዚኤን ከኣ እቲኣ ዘልዕላ ዕጫ እንታይ እያ? ኣርባዕተ ሕቶ እያ ትህቦ። እተን ዝሕተተን ሕቶስ ኣርባዕተ እየን። ምክንያቱ ሓደ ብግዜ ኣብ ነፍሲ ወከፍ ሕቶ ምረጽ ክትብል ኣይትኽእልን ኢኻ። እታ ዝበለጸ ብዙሕ ተኻቲዕና ዘምጸናያ ማለት እዩ። ኣብቲ ስለ ዘይትረአ ሕጂ ክስታይ ከይትኸውን ኣርባዕተ ሕቶኡ የልዕል። ብኣ ኸኣ ምስቲኦም ሓተቲ ይኸውን ርክቡ ማለት እዩ። እዚ ኣብ ኩሉ ዞባታት በዚኣ ኢና ንኸዳ ማለት እዩ። ካልኣይ፣ እቲ ሰብ ብዙሕ ብደገ ክሪኣ ከሎ ኣብቲ ውድድር ቡያ ፍሉይነት እንታይ እዩ? ሓደ ምርጫ የለን፣ ዳርጋ የለን። ኣብ ውሱን ውሑዳት ክልተ ሰለስተ ነይረን ክኾና ከላ፣ እሰን ከኣ ብኻልእ መገዲ ዝቐረባ ምርጫ የለን። ምክንያቱ እንታይ ኢና ክፍለጥ ኣለዎ ስለ ንብል፣ ምርጫ እዚኣ ወይ እዚኣ ወይ ገለ ክኸውን ይኽእል እዩ። ከም ህቡብ እያ ውድድር ሓፈሻዊ ፍልጠት፣ ግን ኣብ ቡያ ኣይንመርጾን ኢና። ክትፍለጥ እዩ ዘለዎ። ስለዚ ምርጫ የብልናን። ምስኡ ኸኣ ሓደ ተሓታቲ ሓንቲ ዕድል እያ ዘላቶ። ሓንቲ ዕድል። እቲኣ ሕቶ ምስ ተሓተትካ፣ ስምኦን ከላ እንተ ደኣ ሃብቶም ኢልካ፣ ሃብቶም ኢልካ፣ ድሓር ስምኦን ኢልካ፣ ወጺኣ ሃብቶም። ምክንያቱ እንታይ ኢና ንብሎም፣ እቲኣ ግዜኹም ረጊእኩም ሓሲብኩም ተጠቀሙላ። ብፍልጠት ክኸውን ስለ ዘሎ፣ ብግምት ክኸውን የብሉን። ኦኬ፣ እዚ ቁሩብ ትርር ኢልኩም ይብሉና እዮም፣ ካልኣይቲ ዕድል ገለ፣ ግን ጽቡቕ ከምኡ ክፍለጥ ከኣ ስለ እንደልዩ። ሕጂ ልክዕ ክስቶ ክስቶ ክትብል ኣለካ። ብምልኣት ከኣ ክምለስ ኣለዎ። ሕጂ እታት ናይ ቁሩብ ክስታያት ገለ ናይ ባዕላውነት ገለ ክህሉ ይኽእል ኣብቲ ዳንነት፣ ኣብቲ ኣመላልሳ ገለ፣ ግን ሓንትን ኪያንትን ከም ትበሃል ብዘይ ውልውል ኢልዋ፣ ብዘይ ጥርጥር ሕብረት መንግስታት ኣሜሪካ ኢላቶ፣ ብዘይ ጥርጥር ሙሉእ መሰላት ገለ ፍሬዝ እዚኣ። ሕጂ ኣብቲ ብዙሕ ንመሰጣኒ ትውድባት እዩ። ሕጂ ከማይ ኢኻ ብዘይ ጥርጥር ክምለስ ኣሎ፣ ብዘይ ጥርጥር ከኣ እቲ ነጥቢ ክወሃብ ኣሎ። ሕጂ ብዚኣ እንታይ ብዙሕ ከምኡ የጋጥም እዩ። ሕጂ ሓንቲ ገለ ምስ በሉ ይጋገዩ። ኣብ ዓዲ ቀይሕ ንኣብነት ዝክርዋ እዮም። ዓዲ ቀይሕ ድሓቱ ዝነበሩ፣ ኣጋጣሚ ከኣስ እቲኣ ከምኡ ዕድል ንሳይሞን ከኣስ በዓልቲ ቤቱ ሽዑ ተሓጽዩ ነይሩ። ሕጂ ሓታቲ ከኣ እዩ። ደሓር እዚ ከም ዝረኣናዮ ኣብቲ ናይ ኮሌጃት ውድድር ክስታይ ኮይኑ እዚ ኣብ መንጎ ትምኒትን እቲኣ ናይ ፌሩዝን ሲ መፈላለዪ ከቢድ ህልኽ እዩ ተኻይዱ ተራእዩ እዚ። ሕጂ ምስላታት ከዓ ኮይኑ ይነጥራ። ደሓር ኣብቲ መፈላለዪ ሓንቲ ነቲ ሕቶ ሙሉእ ምምላስ። ንቕያ ኤሪትራውያን ኮማንዶ ኣብ ግንቦት 1984፣ ቅያ ኤሪትራውያን ኮማንዶ ኣብ መዓርፎ ነፈርቲ ኣስመራ ዝገልጽ መጽሓፍ፣ ብሰሎሙን ድራር ዝተደርሰ መጽሓፍ ኣርእስቱ እንታይ እዩ ዝብል። ሕጂ ቀልጢፋ ትምኒት እንታይ ኢላ? ቅያ 18 ደቓይቕ ኢላ። እዚ ኣዳራሽ ዓዲ ቀይሕ ናቶም ከ ኣባሎም ኣብቲ ኮሌጅ በቃ ነቕኒቕዎ ነዚ ኣዳራሽ። ኣነ ኸኣ ኖ፣ ኖ፣ ሕጂ እቲ መን እዩ ነይሩ ተሓቲቷ? ኤሱ ይጥምት፣ ኢሳያስ ከኣ ቀልጢፉ ዳርጋ እወ ክብል ደልዩ። ግደፍ ኢለዮ። ኖ። ይጥምት፣ ክበልዑኒ እቶም ተምሃሮ። ኣይኮነን። ሕጂ ሃሪሽ እዩ ከምኡ ብርግጽ። ሓደ ክልተስ ክህብዋ በቲ ካልእ ክወሃብ ስለ ዝመጽእ ገለ ይግባእ እዩ። ሓደ ክልተ ገለ። ግን ንሕና እንታይ እያ? ቅያ ኤርትራ፣ ቅያ 18 ጠላይቕ ንኡስ ኣርእስቲ እዩ ደኣ እምበር ቀንዲ ርእስቲ ናይቲ መጽሓፍ ኣይኮነን። ኤርትራውያን ኮማንዶ እዩ። እቲ ርእስቲ ኤርትራውያን ኮማንዶ እዩ። ቅያ 18 ጠላይቕ ከኣ ብምልኣት ትምልሶ። ሕጂ ከምዚ ሓንሳብ ሓንሳብ ገለ ይኸውን እዩ፣ ግን ነቲ ዝፈጥሮ ክስተያት ኣሎ። በዚታት ሕጂ ንሪኦ። እቲ ሰብሲ እምቧ እንታይ ኮይኑ ደይፍትን ይብሉ እዮም ብደገ። እንታይ ኮይኑ ስቕ ኢሉ ሓንቲሲ፣ ሓንቲ ምስ በለስ ትም ወይ ድማ ትም ኢሉ ጸንሕ ገለ ስቕ ኢሉ ደይፍትን ይብሎ። ከምኡ ኣይነፈትን ኢና። ሓንቲ እንተውጺእካ ተተጋጊኣ ኢላካ። ሕጂ ሓሲቦም፣ ሓሲቦም፣ ሓሲቦም ነቲኣ ደቂቕ እንዳረኣዩ ክስታይ ይገብራ ማለት እዩ። እዚ ሓደ ካብቲ ኣብቲ ሕቶታት ክፍለጥ ዘሎ ግን ብዕጫ እዩ። ሰብ ዕጭ እዩ ዘልዕል። ፈጺምና ከኣ እቲ መድረኽ ከምዛ ዓንቶይ ተጠቕሰ፣ እቲ መድረኽ ኢና ንነግር ደኣ እምበር፣ ሕቶ ዋላ እቲኦም ሓተቲ፣ በጀካ እቲኦም ነቲ ሕቶ ደውጽዎ ክልተ ሰባት፣ ነቲ ሕቶ ዝርእዮ ሰብ የለን። ኣብ ገለ ገለ ድሓር፣ ቁሩብ ጌጋታት እናሓለፈ፣ ገለ ምስ መጸ፣ እሞ ካልኦት ከም ዝሓልፍዎ ዶ ይግበር ዝብል ርእይቶ መጺኡ ገለ። እምበር እቲአን ሕቶ እቲኦም ደውጽዎን ሰባት ክልተ ይፈልጥዎ። ነቲኦም ሓተቲ ከኣ ኣብቲኣ መዓልቲ ውድድር እያ ትወሃቦም። ሽዑ ለለ ኢልኩም ኪዱ ኣንብብዎ፣ ገለ ትብሎም። ሕጂ ከቢድ እዩ ጸቕጢ። ኣብቲ ድሓር ምናልባት ንዛረበሉ ንኸውን። ሕጂ ግን እቲ ቡያ እንታይ ክኸውን እዩ? እቲኦም ሓተቲ ባዕሎም ነቲ ሕቶታት ከም ዘውጽዎ፣ ባዕሎም ከም ክስታይ ከም ዝገብርዎ እንዳገበርና ከነሰጋግሮ ኢና መስለኒ። ግን ኣብቲ ሕቶታት ሕጂ ምናልባት ናይ ሕቶታት ክንውድኣ ስለ ዘለና፣ እዚ ዓንቶ የሰሙን ጥቕስ ዘበላ ብዙሕ ናይ ምንጪ ጌጋታት የጋጥመና። ኣብ ባጽዕሲ፣ እቲኣ ንውሓት ቴሌፈሪካ፣ ካብ ኣስመራ፣ እቲ ኣብ ዓለም ዝነውሐ ቴሌፈሪካ ኣብ ኤርትራ እንዲ ነይሩ፣ ካብ ኣስመራ ንባጽዕሲ ክንደይ ኪሎ ሜትር ይዝርጋሕ ነይሩ ትብል ሕቶ ነይራ። ሕጂ መወከሲና ንሕና ኢጣልያዊ መግዛእቲ ኣብ ኤርትራ እዩ እቲ መጽሓፍ። 71። ኣብ ዓሰብ፣ ኦኬ፣ ተጋጊዋ፣ 70 ኢልዋ። ሕጂ 70፣ ኣታ 70 ኢሉ ከሎስ ሓንቲ እንድያ ተሪፋቶ ገለ ብላ ግን 1 ኪሎ ሜትር እያ። ሕጂ ንሱ 70 ኢሉ ተጋጊዩ። ግን ድሓር መጽሓፍ ኣምጺኡልና። ኤሪትራን ኤሪትራውያን መንእሰያትን ትብል መጽሓፍ ከኣ ኣምጺኡልና፣ ናይ ታሪኽ ኣሳ። ኣብኣ ከኣ 72 ትብል። ሕጂ ኣብቲ ሓደ ምንጪ መጽሓፍ 71፣ ኣብቲ ኸኣ 72። ኣብ ብዙሕ ሕጂ ከምዚታት ኣሎ ዘጋጥም። ጉድለታት ዘጋጥም፣ ናይ ኣብቲ ስቕ ኢልካ ትሓልፎ ገለ ገለ ውሑድ ጌጋታት ኣሎ። ከምዚ ቤት ትምህርቲ ካድርሲ ኣበይ ተመስሪቱ ትብልሲ፣ 1975 ባቆስ ኢሉስ ሳሕል ወሲኹላ ማለት እዩ። ሕጂ ኸኣ ሳሕል ኣይኮነን፣ ሰምሃር። ገለ ሕጂ ኮሚታት ድሓር ምስ መጸ ድፍጠር ኮሚታት ኣሎ። እዚ ኣጻሪና ኣብቲ ድቕጽል ገለ ዋላ እቲ ሕቶታት እውን፣ ከም መደብ ናይ ማሕበር ዘሎ እቲ ሕቶታት እንዳተጻፈፈ ገለ ናብ መጽሓፍ ክሕተም ስለ ዝኾነ ኣብኡ እቲ ጭቡጥ እቲ ክስታይ ዝኾነ እቲ ጌጋታት ሓደ ሓደ ዘጋጠመስ፣ ኣሊና ክስታይ ክንገብሮ ማለት እዩ። ሕጂ ምናልባት እቲ ተመክሮታት ናይ እቲኦም ሓተቲ ዝያዳ፣ ኣብ ኩሉ ዞባታት ዝኸድናዮ ፍሉይ ተመክሮታት ኣሎ። ኣዝዩ በቃ። እታ ሕቶታትሲ ኣቐዲሙ ይወሃቦም ድዩ? እዚኣ ሕጂ ካበይ እያ ትመጽእ ዘላ? ኣዝዮም ሓያላት ሕቶታት፣ ብርቱዓት ሕቶታትሲ እቶም መንእሰያት ምስ መለስዎም ሰብ ክኣምን ኣይከኣለን ማለት እዩ። ካብ ዘይምእማን እዩ እዚ ሕጂ ከምዚ ዓይነት ዝመጽእ ዘሎ። ሕጂ ሕቶ እንታይ እዩ? ንእግረ መንገድና እውን እንታይ ኢልና መደምደምታ ክንህብ ንኽእል ኢና? እዚ ሕቶታት ናይ ቡያ ንመጠን ፍልጠት ታሪኽ መንእሰያት ናይ ኤርትራ ክንደይ እዩ ፈቲሽና ኣለና። እዚ ሕጂ ብመጽናዕትን ገለን ሃሰው ኢልካ ክትፈልጦ ዝግባእ እዩ ነይሩ። በዛ ንእሽተይ ፕሮግራም ብምስራዕ ግን መንእሰያት ኤርትራ ማዕረ ክንደይ እዮም ኣብ ታሪኽን ባህልን ናይ ሃገሮም ክንደይ ይፈልጡ ረኺብናዮ ኣለና ማለት እዩ። ሕጂ ክትግምቶ ዘይትኽእል ወይ ዝኾነ ሰብ ክምልሶም ዘይክእል ሕቶታት ክምልሱ ስለ ዝተራእዩ፣ እቲ ሰብ ሽዑ፣ "ዋ፣ እሞ እዚ ደኣ ተዋሂቦሞ ኣለዉ እምበር ክንድዚ ክፈልጡ እዮም" ዝብል ሓሳብሲ ኣይጸንሐን ማለት እዩ። እዚ ሕጂ ካብ ምንታይ እዩ መበገሲ እዩ? ብዛዕባ መንእሰያት ኤርትራ ክበሃል ዝጸንሐ ግጉይ ዝኾነ ዘረባታት እዩ ዘርእየና እዚ ሕጂ። ከምዚ ኣብ ታሪኽ ተገዳስነት ዘይብሎም፣ ብዙሕ ዘይፈልጡ፣ ግዱሳት ዘይኮኑ፣ ሸለልትነት ዝዓብለሎም እዮም እዞም ናይ ሕጂ መንእሰያት ተባሂሉ ዓብላሊ ዘረባታት ኣሎ ሕጂ። ሕጂ ከምኡ ከም ዘይምዃኖም ከኣ እዚ ዝተዋህበ ሕቶታትሲ ኣርእዩና ኣሎ ማለት እዩ። ምኽንያቱ ሕቶስ እንታይ እዩ፣ ሕቶ እንታይ እዩ ኢልና እንድሕር ክንገልጾ ፈቲናስ፣ መፈተሺ ፍልጠት እዩ ሕቶ፣ ብሕጽር ዝበለ። ክንደይ ፈሊጦም ኣለዉ ረኺብናዮ ኣለና ማለት እዩ። ብደረጃ ዓለም ድሕር ከይድናዮም ግን እቶም መንእሰያት ናይ ዓለም ማለት እዩ፣ ቂጭ ዝመጾም፣ እዚ ሕጂ ዘሎ ማለት እዩ። ኣብ ነብሶም ጥራይ ዘተኩሩ፣ ኣብ ታሪኽን ባህልን ናይ ሃገሮም ዘይግደሱ ተባሂሉ እዩ ዝግለጽ። ኣህለኽቲ ኣብ ቁጠባ፣ ኣብ ባህሊ፣ ዋላ ፍልጠት፣ ነቲ ዝፈረየ ፍልጠት ኣህልኽ ዘብልዎ ንግዚኡ እምበር፣ ዘይውስኹ፣ ዘየበርክቱ። መንእሰያት ኤርትራ ካብኡ ኣዝዮም ዝተፈልዩ ምዃኑ በዚ መደብ ናይ ቡያ ኣቢልናሲ ገሊጽና ኣለና ክንብል ንኽእል ኢና ማለት እዩ። እቲ ተመክሮ ናይ ቡያ ዝሓለፈ ግዜ ኣብ ኤዲቲንግ ሩም ምስ በረኸት ኣዕልል ነይረስ፣ ንኽሰኣል ዝተወስደ ግዜን ኣብ ፈነወ ዝወፀ ግዜን ሓደ ርብዒ እዩ ኣብ ፈነወ እቲ ግዜ ኸይዱ። ዳርጋ ልዕሊ ዓመት፣ ንምውሃዱ ንምስኣሉ ኣብ ነፍሲ ወከፍ ዞባ እንዳኸድካ ዝተወስደ ግዜስ ከምዚ ኢላስ ውድእ ኢላ ሽዑ ኣብ ፈነወ ሽዑ ክሳብ ክንዲ ምንታይ ኣብ ምውሃድ ዝሓልፍ ግዜን ሃልክን ይረኣየካ እዩ። ቀንዲ ካብቲ ደስ ዝበለኒ ግን ኣብ ዓሰብ ዝነበረ ተመክሮኹም እዩ። ሽዑ ንምውሃድ ውድድር ቡያ በዳሂ ዝኾኖ እቲ ኮሮና ምንባሩ እዩ። እቲ ግዜ ናይ ምንቅስቃስ ፀገማት ነይሩ፣ ናይ ምእካብ ፀገማት ነይሩ። ካብኡ ሓሊፉ ከዓ ብተመክሮኦም ከዓ ገለገለ ጉዳያት ኣጋጢምዎም እዩ። ጂሚ። ዓሰብ እቱ ምስ በልና እታ መኪና ኣብ ክንዲ ትኺላ ናብ ከተማ ትኸይድ ናብ ሓደ መደበር ጥዕና እያ ከይዳ። መርመራ ከም ዘለዎ ናይ ተነገርና ነርና ኣቐዲምና ናበይ ንኸይድ ኣለና ምስ በልና ሽዑ መርመራ ክትገብሩ ኢኹም ናይ ኮቪድ ተባሂሉ። ብዙሕ ፓኒክ ዝገበረ ኣይነበረን። ኩልና ሕራይ ንኸይድ ተባሂልና ጥራይ መዓስ ኣብቲ መዕረፊ ኢና ንበፅሕ እዩ ነይሩ፣ ምክንያቱ ናይ ክልተ መዓልቲ ጉዕዞ ስለ ዝነበረ። እቲ ፓኒክ ዝጀመረ ወይ ኩሉ ሰብ ዝሰንበደሉ ግን መጀመርያ በብሓደ ጉጅለ ሉል፣ ጉጅለ ሰኣልቲ በብሓደ ክፅውዑ ጀሚሮም። ምስቶም ዘለዎም ክፍለዩ ጀሚሮም። ሓሙሽተ ሰኣልቲ እዮም ወፊሮም። ሓሙሽተ እዮም ሰኣልቲ ድማ ኮቪድ ጸኒሖም። ሕጂ እንታይ ዳ ይግበረ? ነስመራ ዲኻ ትምለስ? ንዖም ገዲፍካዮም እንታይ ክስራሕ እንታይ ክኸውን ገለ? ጌና ንሕና ሽምና ከይተፀውዖ ከሎስ፣ እቲ መደብ በቃ ኣብ ምልክት ሕቶ ኣትዩ። ብዘይካ እዚ እውን ራሄል ኣባል ኢሚግሬሽን ነቲ መደብ ክትመርሕ ተባሂላ ዝኸደት እውን ምስኣቶም ተፀዊዓ ምስቶም ዘለዎም። ድሓር፣ ኣነ ከዓ ምስ ራሄል ኣብ ሓንቲ ሴድያ ኢና ኮፍ ኢልና ከይድና ክሉ ትጉዕዞ። በቃ ኣነ እውን ክፅዋዕ ኢለ ብድድ ኢለ ማለት እዩ። ሕጂ ኩሉ እቲ መደብ ሲ ዋላ እቶም ካልኦት ኤዲተራት ገለ ኩሎም ምሳና ዝኸዱ እንታይ ደጋጥም ዘሎ ምርዳእ ስኢና። ንፈልጣ ኢና ከዓ ኮቪድ እንድሕር ደኣ ሓሚምካ ከዓ ክንደይ ትውሸብ ገለ ከዓ ኩሉ እቲ መምርሒታት ንፈልጦ ኢና። ሕጂ፣ ንብሎ ይጠፊእና። ዋላ ኩሉ ካብ ሓንሳብ ከለኻ ስቕ ስቕ ኮይና ኩላ። ኣብቲ ኣጋ 11 ዲና ኣቲና። ሕጂ ኣዝዩ ሙቐት ዝነበረሉ ኩነታት ኣየር እዩ ነይሩ፣ ገለ ኩሉ ከቢድ ነይሩ። እሱ ኣይዓጀበናን ከማን በታ ተጋጥም ዝነበረት ኩነታት ኢና ተጸሊና። ድሓር ግን፣ ንሳቶም እቶም ተፈለዩ ብምልኦም ነይሮሞም እውን፣ ኣባላት ጉጅለ ባህሊ ክፍለ ሰራዊት 84 እዮም መስለኒ እንተይተጋግየ። እሱ ብዙሓት ካብኣቶም እውን ነይሮሞም ሙዚቀኛታት፣ ደረፍቲ፣ ኩሎም እዚኦም ተታሒዞም ናብቲ መወሸቢ ማእከል ከይዶም፣ ንሕና ናብቲ መዕረፊ ቦታና ከይድና። ዋላ ከይድካ ግን ናብቲ መዕረፊ ቦታና ኣቲና ተሓጻጺብና ኮፍ ኢልና ከለና ግን ናበይ ገጽና ኢና ዋላ ሓንቲ ኣይፈለጥናን። ክካየድ ድዩ ኸቲ ውድድር? እንታይ ኣጋጢሙ? ድሓር እቲ ወረ እውን ናብ ከተማ ዓሰብ ምስ ከደ እውን ሾክ ኮይኖም ኩሎም። እሶም ድዮም ጥራይ ደለኻ እዚኦም ኣጋይሽ ገለ። ሕጂ ዋላ ኣብታ ኣፍ ደገ ዝነበርናዮ መዕረፊ ክትወጽእ ኢኻ ትስከፍ። ሕጂ እዚ ኣይተጸበናዮን ሓቂ ዘረባ። ብኻልእ ብጸቕጢ ናይቲ ውድድር ገለ ስለ ንጽበ ዝነበርና ውድድር ከይኣተወስ ከምዚ ዓይነት ጸቕጢ ጸኒሕና ማለት እዩ። ሕጂ ኣብቲ መደብ ብዙሕ ነገራት እዩ ዘጋጥም። ብፍላይ ኣብ ከምኡ ዓይነት ፓኒክ ከለኻስ እቲ ኣብኡ ዘሎ እቲ ኣወሃሃድኻ ኩላ ጽዕነት ናብኡ እያ። ብፍላይ ከዓ እቶም ጉጅለ ሰኣልቲ ሉል ማለት እዩ፣ ኩሎም ዝተወሸቡ መን ይስኣል? ኩላ በብወረኣ ስለ ትፋሕ ትብል ዝነበረ ሽዑ በቃ ማራ ኩላትና ኢና ተጨኒቕና። እሞ ወላ ሓንቲ ከይሰርሓ፣ እዚ ኩሉ ኪሎ ሜትር መፂናስ ከይሰርሓና ክንምለስ ገለ ተባሂሉ ኣብ ውሽጥና ግን፣ ውዳበታት ገይሩ ከም ብሓድሽ እስከ በዚኣ ንግበራ ገለ ተባሂሉ፣ ክሰራሕ ክኢላ ማለት እዩ። ኣብቲ ውሽጢ ሕጂ ብዙሕ ጸገማት ነይሩ ማለት እዩ። ቀዳማይ፣ እታ ሆስት ከይዳ ዝነበረት ገለ፣ ክትገብር ኣይከኣለትን፣ ተወሺባ ነይራ ማለት እዩ። ካልእ ሰብ ኣምጺኻ ከም ብሓድሽ ትሬኒንግ ክትገብሮ ገለ ኣነ እየ ነይረ እታ ዝተተካእኩ ሰብ። ትሬኒንግ ብኻልእ ስራሕ እንደ ከይደ ግን ኣብኣ ኸኣ ኣትየ ማለት እዩ። ሕጂ ሓድሽ ስለ ዝኾንካ ነቲ መደብ፣ ቴንክስ ቱ ጂሚ ብዙሕ ሓጊዝኒ እየ ሽዑ። ሓድሽ ስለ ዝኾንካ ከም እቶም ኣወሃሃድቲ ገለ ፐርፌክት ገለ ክትከውን ይጽበዩኻ ገለ። ግን ኣብኡ ምስ ኣተኻ በቲ ዝጽረፍ፣ በቲ ገለ ብዙሕ ነገር ሓሊፉ ግን ንምጽባቕ መደብ ኢልካ ስለ ትሓስብ ገለ፣ ብጣዕሚ፣ በዳሂ ነይሩ፣ ግን ከኣ ብጣዕሚ ከኣ ጽቡቕ ማለት እዩ። ብሓፈሻ ከኣ እቲ ዝተገበረሉ ቦታ ከኣ ካብ ከተማ ዓሰብ ከኣ ውጽእ ኢልካ ብመርከብ ከይድና ኢና ጌርናዮ፣ ኣብ ደሴት ሓሌብ ዝበሃል ማለት እዩ። እቲ ዝጽግመካ ነገር እንታይ እዩ? ኣብ ስቴጅ ወጺኻ ሕቶ ክትሓትት ንዓይ ናይ መጀመርያ ተመክሮ እዩ ማለት እዩ። እቲ ጽቡቕ ነገሩ እዛ ቡያ ትበሃል፣ ኣነ ኣብ ካልእ ዞባታት ብኻልእ ስርሐይ ምስ እዛ ጉጅለ ቡያ ኣብ ብዙሕ ቦታታት ተሳቲፈ እንደ፣ ግን እቲ ቀንዲ ከም ሆስት ኮይነ ክሰርሕ ዝጀመርኩሉ ቀንዲ ደስ ዝበለኒ ነገር ግን እንታይ እዩ? ሓታቲ እንተኾይንካ ነቲ ሕቶ ጽቡቕ ጌርካ ከተኳማስዖ ኣለካ፣ ክትፈልጦ ኣለካ ማለት እዩ። መልሲ ከኣ ክምልሱ እንከለዉ ከኣ ናብ ደያኑ ዲፐንድ ኣይኮንካን ትገብር፣ ባዕልኻ ትውስኖም ነገራት ከኣ ክህልዉኻ ከኣ ትደሊ። ሕጂ ክትፈልጥ ኢኻ ትግደድ ማለት እዩ። ሕጂ ነቲ ሕቶ፣ ንሓንቲ ሕቶ በቃ ደማ ኢኻ ተውጽኣ፣ 100 ግዜ ኢኻ ትደግማ፣ ትሓትት፣ እንታይ እያ እዚኣ? ናይ ስፔሊንግ ኤረር ተለውን ከተንብብ ከለኻ ከምዚ ፍሎውሊ ገለ ከተንብብ ስለ ዘለካ ግድን ትውከሶም ገለ። ንዓይ ብተመክሮ ክሪኦ እንከለኹ፣ ብጣዕሚ ብዙሕ ዝወሰኽኩ ኮይኑ ይስምዓኒ ማለት እዩ። ዋላ ምስ ተወዳደርቲ ከወዳድራ እንከለኹ ነብሰይ ብጣዕሚ እንደ ውሒዳትኒ፣ ግን ከም ተመክሮ ግን ብጣዕሚ ጽቡቕ እዩ። ከም ሆስት ጥራይ ኮይንካ ዘይኮንካስ፣ ከም ኣላይ መድረኽ ኮይንካ፣ ኢቭን እውን ነቲ ሕቶታት እውን ክትፈልጥዮ ስለ ዘገድደካ ኸኣ ፍልጠት ወሲኽለይ እየ ዝብል ኣነ። መጀመርያ እቲ ኣገዳስነቱ ከይጀመረ ከሎ እዩ ዕዙዝ ነይሩ ናይ ቡያ። ዋላ እውን እቲ ቅድሚኡ እተን ኮሚተታት ተኣኪበን ንሓድሕደን ዝገብረኦ ዝነበራ ክትዕ ገለ። ግን ከምዚ ኣቐዲሙ ወዲ ገዳ ክብሎ ዝጸንሐ፣ ክትዛረበሉ ከለኻ ቅልል ይብል እዩ። ኣብቲ ወፊርካ ክሰርሖ ከለኻ ግን ናቱ ክብደት ይረኣየካ እዩ። ዋላ እዚ ናይ ዓሰብ ገለ ከምኡ ምስ ኣጋጠመ ገለ ምስ ሳይሞን፣ እንታይ ደኣ እዩ ድኽዋኖ ሕጂ? ናበይ ደኣ እዩ? መን እዩ ክስእሎ ጥራይ ኣይኮነን፣ መን እዩ ከቕርቦ? ገለ ብዙሕ ሕቶታት ተላዒሉ። ሽዑ ግን እቲ ናይ ብሓቂ ቲም ወርክ፣ እቲ ጉጅለኣዊ ስራሕ ኣብኡ ተራእዩ ማለት እዩ። እቲ ዝዓበየ ተመክሮኡ ብኡ እዩ ዝጅምር። ብድሕሪኡ እቲ ሸቶኡ ምህራሙ እቲ መደብ ድማ ዝዓበየ ዓወት እዩ። እቲ ኣገዳስነት ኢልና ዝተበገስናሉ ዕላማ እዚ ሃሪሙ። ኣነ ብውልቀይ ክሪኦ ከለኹ ግን እቲ ናይ መጀመርያ በዓል ኢሳያስ ዞባ ዓንሰባ ምስ በዓል ጃዝሚን ከይዶም ዞባ ዓንሰባ ክገብርዎ ከለዉ ብቴሌፎን እየ ዝከታተሎ ነይረ። ኣብ ካልእ ቦታ ስለ ዝነበርኩ ብስራሕ። እቲ ተምሳጥ ሲ ዋላ ካብኣቶም በቃ ጠቕላላ ምዝራብ እዮም ስኢኖም። ሕጂ እንዳቐናእኻ ኢኻ ትኸይድ። ዳሕራይ ድሒረ ኣብ ዞባ ማእከል እየ ኣርኪበ ኣነ። ናብ ዞባ ማእከል ምስ ተመለስኩ ምስ ረኣኽዎ ከኣ ናይ ዞባ ማእከል ጸኒሕና ንምለሶ ንኸውን። ብዙሕ ፍጻሜታት ዝነበሮ ኣዝዩ መሳጢ ናይ ብሓቂ ናይ ውድድር መንፈስ ዝነበሮ እዩ ነይሩ። ሕጂ ኩሉ ተደሚሩ ሲ ናይ ብሓቂ መግለጺ ዘይብሉ ተመክሮ እዩ ነይሩ ብውልቀይ ክሪኦ ከለኹ። ናይ ቋንቋ ፍልይ ዝበለ ከኣ ነይሩ። ብዙሓት ተወዳደርቲ ናይ ዓፋር ስለ ዝነበሩ፣ ካብ ብሄር ዓፋር ኣሕዋትና። ሕጂ ነቲ ሕቶ ብትግርኛ ተዳልዩ ዝኸደ ናብ ዓፋር ክትርጎም ነይርዎ፣ ተተርጒሙ ማለት እዩ። ሽዑ እቶም ደያኙ እውን ነቲ ናይ ዓፋር፣ ብቋንቋ ዓፋር ዝተዋህበ መልሲ ንዕኡ ሰሚዑ ክንድዚ እዩ መሊሱ፣ ክንድዚ ኢሉ ዝነግር ኣሎ። እቲ ቸይን ገለስ ቁሩብ ንውሕ ዝበለ ነይሩ። ፍሪታ፣ ናባኺ ኢና ከነብል። ናብ መዛዘሚ ዝነበረ ውድድር ኢኺ ተሓዊስክና። ሕጂ ከመይ ነይሩ እቲ ናይ ሬድዮ ጋዜጠኛ ምዃንኪ ንፈልጥ ኢና። ሕጂ ናብ ናይ ቴሌቪዥን ምስ ሰብ ዘለዎ እሞ ኸዓ ውድድር እዩ። ስለዚ ከመይ ነይሩ ተመክሮኺ? ከቢድ እንድዩ፣ ቀሊል ኣይኮነን። ሬድዮ ናቱ መቐረት ኣለዎ። ቴሌቪዥን ከኣ ካልእ ናቱ ፕሮፌሽን፣ ናቱ መቐረት፣ ናቱ ብድሆን ዘለዎ እዩ። ሕጂ ካብታ ናይ መዛዘሚ ናተይ፣ ወዲ ገደ ስሕቀኒ እዩ። እታ ቀንዲ ናይ ዓዲ ቀይሕ ውድድር ዝካየድ ኩላ ንሳ እያ ትዝከረኒ ቀንዲ። ኣብኣ እንታይ ኣጋጢሙ? ቀዳመይቲ ናብ ቡያ እታ ከም ሆስት ኮይነ ዝኣተኹላ ውድድር ንሳ እያ ነይራ። ኣብኡ ከኣ ካብቶም ተወዳደርቲ ብርክት ዝበሉ መማህራን እየ ጸኒሖም ማለት እዩ። ሕጂ ምሂሮም፣ ትምህርቲ ኣቕሲሞም፣ ፍልጠት ሂቦም፣ ምህርቲ ዜጋ ኢሎም ኣብ ሓደ ደረጃ ዘብጽሑኒ መማህራነይ፣ ኣነ መጽየ ኣብ ቦታ፣ እሞ ኣብቲ ኮሌጅ ዓዲ ቀይሕ ተኻይዳ ሽዑ። ሕጂ ዞባ ሰብዓን ላዕለዎት ትካላት ትምህርቲ ዘካይድዎ ኣብ ኮሌጅ ቢዝነስ ማሕበራዊ ስነ ፍልጠት ንዓዲ ቀይሕ ምስ ምንባሩ፣ ክሓትት ኢለ ምስ ረኣኹም፣ ሕጂ ከምዛ ዝብላ ሽዑ ኢኻ ኩላትካ ትላለ። ርእይቶ ተበልኩ ብዙሓት መማህራን እየ ጸኒሖም፣ ሳይሞን ይፈልጦም እዮም፣ ኣብ ዓዲ ቀይሕ ዘለዉ መማህራን ማለት ናይ ሂስትሪ። ሽዑ ከይበጽሑ ንሶም ብጣዕሚ ታሽምል ነይረ፣ ካብዚኦም ባይብጽሕኒ። ግን ራንደምሊ ክሻዕ እዮም ታዕጫ ኣውዲቖሞ። ሶ ናባይ በጺሖም ብርክት ዝበሉ መማህራነይ። ሕጂ እንተ ደኣ ተስተውዕል እንተኾይና ወይ ኣነ ጥራሕ ከስተውዕለላ እንተኽኢለ፣ ቅድሚ ምሕታተይ ይጥምቶም። ሕጂ ግቡእ ኣይኮነን ክሓትት ንመምህር ግን ከምኡ እንዳልኩ በቃ ወዲ ገደ እንዳበልኩ በቃ ኣብ ነፍሲ ወከፍ እንዳጠመትኩ ንወዲ ገደ። ግን ካብ ዘሐጉሰካ ኸዓ፣ ይምልስዎ ምስ ምንባሮም፣ ናይ ውድድር ነገር ወይ ናይ መዓልቲ ጉዳይ ኮይኑ እንተዘይኮነ ዋሕዲ ፍልጠት ዘለዎም ዘይምንባሮም ከዓ መሊሱ ነቲ ውድድር ሙቐት ህበካ ዝያዳ ጽባቐ ነይርዎ ማለት እዩ። እዚኣታ ዝዓበየት ዝኸበደትኒ ማለት እዩ። ሽዑ ኣብዚ ፋይናል ኣብ ኣስመራ እዚ ናይ መወዳእታ ጎብለል ንምድላይ ዝተኻየደ በቲ ተቢዕና ስለ ዝመጸና ግዲ ደሓን ነይሩ ማለት እዩ። ቁሩብ ተመክሮ ንዓይ ዝኾነኒ ቡያ ምስታፈይ ኣብተን ውሑዳት ኣብ ቡያ ኣባል ዝኾንኩለን ኣብቲ ናይ ሆስት ግን ቀዳማይ ዝተረድአን ነገር እዚ ብደገ ደገ ዝበሃል መንእሰያት ኣብ ታሪኽ ዘለዎም ተገዳስነት ከምቲ ዝድለ ኣይኮነን። ታሪኽ ዓለም ክፈልጡ ታሪኽና ቁሩብ ሸለል ዝበልዎ መስል ገለገለ ዝብል እዚ ዘይምንባሩ ርኢና። ሕጂ እቲ ብደገ ደገ ዝመጽእ ካልእ ሕቶ ርእዮም ዶ ኾኑ፣ እዚ ተነጊሮም ዶ ኾኑ ዝብል ከምቲ ሳይሞን ዝበላ ስለ ዝፈለጥዎ እዩ። ስለ ብጣዕሚ ኣዝዩ ክፍለጥ ዘይትጽበዮ ወይ ከዓ ከስተውዕልሉ ዘይትርድኦም ሲ ክምልስዎም ስራኻ ንባዕልኻ ትስንብድ። ሕጂ ንሱ ብጣዕሚ ደስ ኢሉኒ ዝያዳ። ንዓይ ከዓ ናይ ታሪኽ ንባበይ ዳግመ ግምት ክገብረሉ ቀሲቡኒ ማለት እዩ። ገለገለ ሸፈፍ ኢልካ ትሓልፎ ንባብ ገለ እሱታት ክህሉ ከም ዘይብሉ፣ ኩሉ ታሪኽ ውሽጢ ርዝነትን ዕቤትን ናይ ታሪኽ ክሳብ ክንታይ ዓቢ ምዃኑ እሞ ኣነ ከዓ ከመይ ጌርካ ነፍሲ ወከፍ ስድሪ ናይ ኤርትራ ክሳብ ክንታይ መሬት ኣለዋ፣ ታሪኽ ኣለዋ ኣብቲ ዓመተ ምህረት ከም ከስተውዕል ገዲዱኒ። ከምዚ ዓንተ ወይ ኢሳያስ ዝበሎ ብዙሕ በዓል ጂምን ዝገለጾ ኣብ ናይ ታሪኽ ንባብና ከዓ ብጣዕሚ መሊሱ ከም ንውስኽ ገይሩና። ናይ ታሪኽ ብጣዕሚ ብዙሕ መጻሕፍቲ ከም ነንብብ ገይሩና። ኣብ ታሪኽ ዓድና ከዓ ዝያዳ ንድሕሪት ተመሊስና ከም ንግደስ ገይሩና ማለት እዩ። እቲ ውድድር ከቢድ እዩ ነይሩ። ንፉዓት ብሉጻት ኩሎም ጎብለል ክኾኑ ትጽበዮም ተወዳደርቲ እዮም ነይሮም። ሕጂ እቶም ተወዳደርቲ ሓደ ክጋገ ከሎ ስለ ዘይፈልጥ ኣይኮነን ዝጋገ፣ ናይ መዓልቲ ጉዳይ እዩ። ምስቲ ዝነበረ ሆ ኩሉ ሰብ ሆ ብለካ፣ ብዙሕ ትጽቢት ኣለካ፣ ገለ ዋላ ትዝክራ ኢኻ። እቲ ምስቲ ሕግታት ናይቲ ቡያ ከዓ ብዙሕ ዕድላት ደይህብ ምስ ምንባሩ ሓንሳእ በቲ ሳጓ ይጅምሩ እሞ ሳጓ ኣይኮነ ምሉእ ሽም ክጥቀስ ነይርዎ ትብሎም። ሕጂ እሞ ንሱ እንዲ ይብሉ፣ ሃዋ ግን ሽሙ እሱ ይኮነ፣ ስለዚ ነጥቢ የለን ገለ ትብሎ። ሕጂ ንሶም ብናቶም በቶም ተወዳደርቲ ዝኸፈልዎ መስዋእቲ እቲ ሓፋሽ ክሳብ ክንምንታይ ናይ ታሪኽ ምግንጻል ወይ ከዓ ኣብ ታሪኽ ተገዳስነት ኣልዒሉ ግን ዝዓበየ ኣነ ከም ተዓዛቢት ኮይነን ከም ሆስት ኮይነን ከም ዜጋ ኮይነ ዘስተውዓልኩሉ እሞ ሶ ነቶም ተወዳደርቲ ኣነ ቴንክ ዩ ኣዚና ኢና ነመስግነኩም፣ ሕቶታት ከም ዝግንጸል ዘፍቀድኩም ኢለ ከመስግኖም ደሊ ማለት እዩ። ኩሎም ዕዉታት ስለ ዝነበሩ። ሕጂ ምስቲ ጽበት ግዜና ናብ ካሜራ ሒዞም ዘለዉ ኣባላትና ኢና ክንከይድ። ካሜራ ጥራይ ኣይኮኑን ዝሕዙ ነይሮም፣ ስቴጅ ምስቃል ነይርዎም። ድሕሪኡ ኣብዚ ምሳይ ዝገብርዎ ዝነበሩ ናይ ስቱድዮ ምውሃዳት ነይሩ። ብዙሕ ብዙሕ እዩ። ኣነ እኳ ዳርጋ መብዛሕትኡ ብመንፈስ እንድየ ከይደዮም ምሳኦም። ንሶም ግን ኣብ ጥቓይ ስለ ዝነበሩ እቲ ናይ ዓሰብ ተመክሮ ከዓ ዝያዳ ኩሎም ንሶም ስለ ዘስተማቐርዎ። ሕራይ ፊሊ ብኣኻ ክንጅምር ኢና። ከመይ ነይሩ ተመክሮኻ ኣብ ቡያ? ብጀካ እዚ ካሜራ ሒዝኩም ትስእልዎ ዘለኹም ካልእ ዝተፈላለየ ስራሓት ከም ዝነበረኩም ጥርኑፋት ቲም ምስ ምዃንኩም እንታይ እዩ እቲ ዝነበረ ተመክሮኻ ናትካ? ኦኬ፣ ብሓፈሻ ኣብዚ ናይ ቡያ ዝተገብረ እዚ ናይ ፕሮግራም ካብ መጀመርያ ክሳብ እቲ ፋይናል በፂሕና ዘለና ደረጃ ማለት እዩ። ብሓፈሻ ሓደ ዓቢ ተመክሮ እንዲ ንዓይ ከም ፊልም ማለት እዩ። ኣዝየ ከም ካሜራማን ከም ሰኣላይ ኮይነ ኣብቲ ፕሮግራም ክሳተፍ ክነጥፍ ከለኹ ሓደ ናይ ለውጢ ስራሕ ከም ዝበጻሕኩ እዩ ዝርዳእኒ ንዓይ ማለት እዩ። ኣክቹሊ ኣብቲ ስራሕ ወይ ድማ ኣብቲ ፕሮግራም ክዛረብ እንተ ደኣ ኮይነ ግን ንዓና ብሸነኽ ካሜራ ዝነበረ ማለት እዩ ኣዝዩ ከቢድ እዩ፣ በዳሂ ስራሕ እዩ ነይሩ። እቲ በዳሂ ዝገብሮ ካሜራ ጠጠው ኢልካ ከምዛ ዘለኹዋ ማለት እዩ። እቲ ፕሮግራም ካብ ዝጅምር ክሳብ ዝውዳእ ናይ ሰዓታት እዩ ዝወስድ። 2 ሰዓት ኪኑ እዩ ይበጽሕ እዩ። እዚ እቲ ፕሮግራም ክጅመር ከሎ ጥራይ ማለት። ቅድሚ ምጅማር ናይቲ ፕሮግራም ግን ዝዓበየ ስራሕ ዝነበረ ናትና እንታይ እዩ? ስቴጅ ምትካል ነይሩ። ሓፈሻዊ እዚ ናይ ቲም ወርክ ነይሩ። ግን ስቴጅ፣ እቲ ተኻኽላ ናይ ስቴጅ ኣዝዩ ከቢድ እዩ። ኣብ ዝተፈላለየ ቦታት በብቲ ኩነታት ዘለዎ ይጸልወካ እዩ። ንኣብነት ኣብቲ ናይ ሃሩር ቦታ ምስቲ ጸቕጢ ናይቲ ሃሩር፣ ኣብቲ ናይ ቁሪ ቦታ ከዓ ምስቲ ናይ ቁሪ ደሓን ከከም ኩነታት ይጸልወካ እዩ። ግን ኣዝዩ ከቢድ እዩ ነይሩ እቲ ቀራረቡ። ፕላስ ነቲ ስቴጅ ተኺልካ ከዓ እቲ ናትና ስራሕ ዳይሬክት ማለት ዳይሬክት ኤዲት፣ ስፖት ኤዲት ስለ ዝነበረ ገመዳት ነይሩ ዝዝርጋሕ። ምስ ኣዋሃዲ ናይቲ መደባት ዳይሬክተር ዝነበረ ናይቲ ካሜራ ከዓ ምስ በረኸት ማለት እዩ። ምስኡ ዘራኸበና ናይ ኢንተርኮም ምልውዋጥ ነይሩ። ሕጂ ተወዳዳራይ እቲ ክሳይ ካልእ ውድድር ዝገብር ከሎ ንሕና በዚ ካልእ ውድድር ኢና ንገብር። ማለት ከምዚ ንሓደ ሰብ እንተ ደኣ ኣብታ ናይ ክሎዝ ኣፕ ሒዝካዮ እቲ ሆስት ክኸውን ዋላ ተወዳዳራይ ክትንቀሳቐስ የብልካን። ንባዕሉ ጸቕጢ ገለ ኣለዎ ብዙሕ ነገራት። ስፖርት ኤዲት ስለ ዝኾነ ክትፈሽል የብላን እታ ፕሮግራማት እዩ። ማርያኻ ከምዚ ኣብኡ ዓቲብካ ከም ዝትሕዝ ሪከርድ ዝኸውን ነገር የለን። ምክንያቱ ባካብ ኣለኒ ገለ ገለ ኢልካስ ከምዚ ቀሲንካ ተረጋጊእካ ክትሰርሓሉ ኣይኮነን። ሕጂ እሱ ንባዕሉ ሓደ ጸቕጢ ነይሩ ማለት እዩ። ፕላስ ከምዚ እቲ ኬፍ ዝህበኒ ዝነበረ ኣብኡ ኣብቲ ፕሮግራም እንታይ እዩ? ኣብቲ ናይ ግዜ ውድድር ማለት እዩ። በቲ ኢንተርኮም ክንራኸብ ከለና ንሓድሕድና ቅድሚ እቲ ፕሮግራም ምጅማሩ፣ ከምዚ ኣሎ ምሽ ትዋዘኻ ንዋዘ ገለ። ሕጂ ሓንሳብ ምስቲ ናትና ዳይሬክተር ዝነበረ ምስ በረኸት ከምኡ ኣብ መንጎ ኣታ ከምዚ ኣታ እዛ ትጸራረፍ ገለ ከምኡ ትናድ፣ ኣታ እዚስ ከምዚ ኢሉ ይምልሳ ከምዚ እንድያ ትብል ኢኻ፣ በብናትካ ትዛረብ ኢኻ። ገለ እቲ ሕቶታት ትፈልጦ ትጸንሕ፣ ኣታ እዚኣ ከምዚኣ ገለ ትበሃል። ፕላስ እንታይ ከኣ ትኸውን መሲልካ፣ እቲ ኢንተርኮም ስለ ትእትዎ፣ እቲ ከባቢኻ ዘሎ ክሳይ እቲ ናትካ ድምጺ፣ ማሲ እቲ ክሳብ ክንደይ ይስማዕ ኣሎ እቲ ድምጺ ናትካ፣ ከምዚ ኮምባይን ኣይትገብሮን ኢኻ፣ ኣይተወዳድሮን ኢኻ፣ ከምዚ ኣይትፈልጦን ኢኻ እቲ ከባቢኻ። ንስኻ ትዛረቦሲ ሰማዕካ ይሰማዕካን ኣይትፈልጥን ኢኻ። ሕጂ ምስ ከምኡ ከምዚ በይንና ጥራይ ከምዚ ብሕሽኹታ ንዛረብ ዘለና፣ ከምኡ ጌርና፣ ከመይ ጌርካ ሕሰቦ መሲልካ፣ እዚ ኢርፎን ኣእቲኻሲ ምስ ሰብ ክትዕል ከለኻ ዓው ትብል ምሽ? ልክዕ ከምኡ ኢና ንኸውን ነይርና ገለ። ሕጂ ከምኡታት እሱ ይምስጠን። ኣታ ሰብ ቁሊሕ ክብል ከሎ ሽዑ፣ ኦኬ፣ ዓው ኢለ ኣለኹ ኢልካ ትግምት ማለት እዩ። ሕጂ ከምኡታት ነይሩ፣ ባይ ዘ ወይ፣ እቲ ኬፍ ዝህበኒ ዝነበረ። ግን ከም ተመክሮ ግን ኣዝዩ ከቢድ እዩ። ንባዕሉ ኣብ ዓሰብ ዘጋጠመና ሓደ ክሳያት ነይሩ። ኣነ ናይ ዓሰብ ከምዚ እቲ ኩሉ እቲ ዞባታት ስለ ዝበጻሕና፣ እታ ናይ ዓሰብ ግን ዝምነዮ ነይሩ። ፕላስ እቲ ቦታ ፎር ዘ ፈርስት ታይም እዩ ንዓይ። ከምዚ ፕላስ ኣብ ደሴት ኬድካ ከኣ ክስራሕ ስለ ዝኾነ ከኣ ከምዚ ናይ ደሴታት ከኣ ትጽቢታት ከኣ ነይርና፣ ባይ ዘ ወይ፣ ንደሴታት ክንበጽሕ። ግን ዕዳጋ ከም ዝጸንሓካ ኣይኮነን። ኮሮና ወሺቡና ጽቡቅ ገይሩ። ብዝተረፈ እቶም ካልእ ክምልእዎ እዮም፣ ናብኦም ገድፎም። ሕራይ፣ እቲ ፍሉይነት ናይ ጉጅለ ሉል፣ እቲ ካልእ ሰብ በብእብረ እዩ። ሆስት በብእብረ ይሰርሕ፣ እቲ ካልእ ገለ፣ ኣብ ገለ ግዜ ከኣ ገለ ሰብ ዝዛነ ነይሩ። ሉል ግን ኣብ ኩሉ መደባት፣ ናብ ኩሉ ዞባታት ብዘይ ምዝናይ ኢኹም ሰሪሕኩም፣ ክሳብ ሕጂ ትሰርሑ ኣለኹም ማለት እዩ። ሳሌም ከኣ እታ እንኮ ጓል ኣንስተይቲ ናይዚ ጉጅለ እያ። ስለዚ እንታይ ፍሉይ ዝኾነ ተመክሮ ኣለኪ? እዋይ፣ ናተይ እኳ ካብዛ ምብጋስ ጀሚርና፣ ካብ ኣስመራ እንድያ ጀሚራ። ርኢ ምስ ኣበልኩም፣ ኩሎም ሓደሽቲ እቶም ምሳና ዝኸዱ። ዋእ ኢልና። ከረን እቱ ምስ በልና ኸዓ፣ ቀጥታ ኸዓ ሰብ ንሆቴል ገለ ክኸይድ ከሎ ኸዓ፣ ንሕና ኸዓ ናበይ ከይድና? ንስራሕ። ምስ ቦርሳናሲ ናብቲ ኣዳራሽ ክንርኢ ኢና ከይድና። ሽዑ ናይ መርዓ ስቴጅ ክንሰርሕ። መርዓ ከመይ ጌርካ ስቴጅ ከም ዝስራሕ ሽዓ ርእያ። በቲ በቲ ሆ ሆ ሆ ሆ ገለ ብሉ። እቲ ዝጸበቐ ባህሪ ኸዓ ከምቲ ፊሎ ክብሎ ዝጸንሐ ኸዓ ብኢንተርኮም ስለ ትዛረብ ተዕልል። በሬ ንዓል ዓቡኽ ክብለካ ከሎ፣ ኣታ ወዲ ገለ። ሽዑ እንታይ ኣይትዝክሮን ከማን እቲ ድኻምካ። ምስኦም ትዘናጋዕ ትስሕቕ ገለ መለ። ምስ ፊሊ መወዳድርቲ ኢና ኔርና። ኣብ ዝሓለፈ ጉጅለታት ማለት እዩ። ኣነ ምስ ዞባ ዓንሰባ፣ ፊሊ ምስ ዞባ ጋሽ ባርካ ክሳብ መወዳእታ ማለት በጺሕና። ከምኡ ኢልና ካብ ዓሰብ፣ ካብ ዞባ ዓንሰባ ናብ ዞባ ጋሽ ባርካ። ባዕሉ ወዲ ገደ ብስምዒት ኣትዉ ናብቲ ካሜራ ይጎዩ። ንዓ ተመለስ ኢልካ ክትመልሶም ገለ ኩሉ ነገር ይረኣየካ። ናይ ካሜራ ወላ ሓንቲ ዕረፍቲ ዝበሃል ኣይነበረና። ኣብ ኩለን ዞባታት ማለት እዩ። እታ ዘዕረፍናያስ ኣብ ዓሰብ ተወሺብና ጥራይ። ንሳ ንኣትና ናይ ዕረፍቲ ግዜ ድያ ነይራ። እቶም ካልኦት ወፂዕናዮም ስልጠና ከምፁልና፣ ክበፅሑና፣ ተወሳኺ ስራሕ ኮይንናዮም ድየ። እቲ ዝበለፀ ግን ንሱ ነይሩ። ከም ጓል ኣንስተይቲ ንዓይ ከኣ እቲ ምሽ ከምዚ ደስ ዝብለካ ኣብ ኩሉ ዞባታት ካሜራ ሒዝካ ብቕድሚት ክትወፅእ ብሰብ፣ ናተይ ነበረ ክስታይ ከኣ ናይ ተዓዘብቲ ሰኣልቲ እዩ። ምስ ኩሎም ተዓዘብትስ ትላለ ብካሜራ ማለት እዩ። ኣብ ዞባ ዓንሰባ ከይድክስ ምስ ቢሌ ምስ ገለ ትላለይ፣ ጋሽ ባርካ ከይድኪ ምስ ኩናማ ገለ ትላለይ ብካሜራ። እቲ ዝበለጸ ዝብሎ እዚ እዩ። ዓሰብ ኣነ ካልኣይ ሳልሳይ ግዜ እየ ዝኸዳ ነይረ፣ ከምዚ ክሳይ ኣይኮነትን፣ ከም ሕጹነት እየ ንዓይ ዝሓስባ። ናብ መጨረሻ ብስራት ናባኻ እየ ከብል። ብጀካ ኣብቲ ዞባታት ገለ ከይድካ ኣብዚ ኣብ ስቱድዮ ኣስታት 30 ኤፒሶድ ይኸውን እዩ ሕጂ። ናይ ስቱድዮ ዓርከይ ዝነበርካ ኢኻ እስኻ። ሕጂ ልዕሊ እቲ ካልእ ሰብ እውን ክኸውን ይኽእል እዩ እቲ ናትካ ተራ ኣብዚ ዝነበረ ተመክሮኻ ኣብ ኩሉ ዘባታት ኣብ ምስ ቡያ ምስ ስቱድዮ ሓዋዊስካ እንታይ እዩ ነይሩ እቲ ተመክሮኻ? መጀመርያ ነዚ ዕድል ብምርካብና ብጣዕሚ ኢና ብልቢ ነመስግን ማለት እዩ። ምኽንያቱ ኩሉ ግዜ ንሕና ድሕሪ መጋረጃ ስለ ዝኾንና ብዙሕ ዝፈልጠና ሰብ ወይ መን እዩ ሰሪሕዎ ዝበሃል ኣይነበረን። ካልኣይ ኣብ ሉል እቶም ዝበዝሑ ሲ ሓሙሽተ ሰብ እዮም፣ ግን ክንዲ 10 ከዓ እዮም ዝኾኑ ማለት እዩ። ካብ ምብጋስ ጀሚርካ ነቲ ሓሳብ ኮፍ ኢልካ ነቲ ስእሊ ብዛዕባ ስእሊ ክትዛረብ ከለኻ፣ ክትሓስብ ከለኻ እዩ እቲ ዝጅምረካ ማለት እዩ። እንድሕር ንጽባሕ ናብ ሓደ ዞባ ጉዕዞ ኣሎ ተባሂሉ ኣቐዲምካ ተዳለዎ ንብረትካ፣ ብዛዕባ ንብረትካ ትሓስብ ኢኻ። ካሜራታትካ፣ ባተሪታትካ ጽፉፍ ክኸውን ኣለዎ። ምኽንያቱ ክንደይ ሰብ ሒዝካ ናይ ክንደይ ሰብ ተኣሽሙ ተሸኪምካ ኢኻ ትኸይድ ዘለኻ። ሕጂ እቲ ዝኸበደ ናይ ቡያ ዝገብሮ ዕረፍቲ ዝበሃል ኣይነበሮን ማለት እዩ። ካብ ኣስመራ ተበጊስካ ኣብ ከረን ሰሪሕካ ንዓ ውድእ ኣቢልካ ካልኣይ ጉዕዞ ናይ ጋሽ ባርካ ጽበየካ ኣሎ ማለት እዩ። ሕጂ ከይዕረፍካ እቲ ካልእ ሰብ ከዕርፍ ይኽእል፣ ክተሓጻጸብ ይኽእል ይኸውን። ኣባላት ቡያ ግን፣ ኣባላት ሉል ዋላ ሓንቲ ናይ ዕረፍቲ ወይ ናይ ካልእ ኣይነበሮምን ማለት እዩ። ሕጂ እዚ ልዕሊ ኩሉ ብኣይ ጥራይ ዘይኮነሲ ወላ በቶም ኣባላት እውን ክምስገኑ ዝግብኦም እዩ ማለት እዩ። ካልእ ናይ ዓሰብ እዩ። ዓሰብ ፈታኒ እዩ ነይሩ እቲ ጉዕዞ። ካብ ኣስመራ ተበጊስካ እዚ ኩሉ ነዊሕ ጉዕዞ ከይድካ፣ ኣውቶቡስ ጌርካ ኢኻ ትኸይድ። ምኽንያቱ ነዊሕ እቲ ጉዕዞ፣ እቲ መገዲ እውን ሓርጎጽጎጽ እዩ። ተኺልና ናብ መመርመሪ ከምቲ ጂሚ ዝበሎ ንኽንምርመር ንገለ ኣብ ግምት ኣይነበረን። በቃ ተኺልናስ፣ ቧ፣ ሕጂስ ቁሩብ ዕሪፍናስ ናብ ምትካል ስቴጅ፣ ሞ ስቴጅ ከመይ ጌርና ክንተክል ኢና፣ ጃልባ ከመይ ኢና ክንገብር፣ ንፋስ ክህሉ ድዩ፣ ገለ ኢልካ እንዳሓሰብካ ከለኻ፣ በቲ ከኣኒ፣ እምቧ፣ ንዑ ደኣ ንስኹምስ ኮሮና ኣለኩም፣ ተጸግዑ ኢና ተባሂልና። እምቧ፣ ሕጂ ብሰኣልቲ ተጀሚሩ ሓደ ሰብ እዩ ነጻ ዝኸውን ዘሎ ካብ ሉል ማለት እዩ። ዋ፣ እሞ እሱ እውን ክመጽእ እዩ ማለት እዩ። በቃ ንጸበዮ። እሱ ኣጋጣሚ በረኸት እዩ ነጻ ዝኸውን ዘሎ ማለት እዩ። ብምሉእ ናቶም ሓሙሽተ ግን ኮሮና ኣለኩም ድሕሪ ተባሂልናስ ከመይ እዮም ክሰርሕዎ ኢና ዝብል ዘለና ሕጂ። ሕጂ ኣጋጣሚ እቲ ተመክሮ ስለ ዝነበረ ግን ናብ ኩለን ዞባታት ዝተደለበ ተመክሮ ስለ ዝነበረ እቲ ቲም እውን ኣዝዩ ጽቡቕ ምውሃድ ስለ ዝነበሮ ነቲ ስራሕ ክዓሞ ክኢሉ እዩ። ኣብዚ ልዑል ምስጋና ክርስዑ ዘይብሎም፣ ኣብዚ ምስጋና ክሕለፉ ዘይብሎም፣ ናይ ዞባ ደቡባዊ ቀይሕ ባሕሪ ሰኣልቲ ወላ እኳ ውሑድ ተመክሮ ይሃልዎም፣ ግን ኣብቲ ሸፈነ ምቅላልሲ ኢዶም ሓዊሶም እዮም። ስለዚ እዚኣቶም እውን ኣብዚ ምስጋና ክርስዑ የብሎምን። ከምዚ ኢልና እዚ ኩሉ ገልጠምጠም ኢልና ኢና መጺና። ካልእ ኣብዚ ዝነበረ እዩ። ኣብ እዚ ኩሉ ተወዲኡ ኩሉ ሰብ ሕጂ ኢዱ ኣኪቡ እዩ። ወላ እቲ ላዕለዋይ ኮሚተ በሎ እቲ ገለ እንታይ ዝጽበ ዘሎ ንፈነወ። እቲ ዝኸበደ ግን ኣብ ኤዲት እዩ ነይሩ፣ እቲ ዕግርግር ማለት እዩ። ምስ ሄለን ክንደይ ግዜ ኢና ተረባሪብና ብኢንትሮን ኤክስትሮን ክንገብር፣ ንዕባ ከምዚ ንግበር፣ ንዕባ በጃኺ ገለ ንብምሉኡ ማለት እዩ። ኣብ ስቱድዮ ዝነበረ ገልጠምጠም ከኣ እቲ ዝኸበደ ማለት እዩ። ኣብ ስቱድዮ ከኣ ሓንሳብ ሓንሳብ ዝወረገይ፣ ብፍላይ ኣነ እኳ ደኣ መንጎ ገዲፈ ከ ነይረ ንበረኸት ክሳብ ሰዓት 10 ዘምስየሉ ነይሩ ማለት እዩ። ምኽንያቱ ቃል ብቓል እንዳሰምዐ እቲ ሆስት ዝብሎን እታ ኣብታ ስክሪን ትጸሓፍ ዘላን በበይነን ክኾና የብለንን። ሕጂ ነዚአን ክትሕልውን ኣለካ። ብምሉእ ጽሑፍ እውን እቲ ናይ ግእዝ ወርድ እውን፣ ስፐሊን ናይ ገለ ማስማት ልክዕ ብትኽክል በባህሉ በቲ ስፐሊን ልክዕ ክትጽሕፎ ኣለካ። ኣብዚ እውን ናይ ትግርኛ ጸገማት ንኸየጋጥሙን መዓት ሽግራት እዩ ሓሊፉ። ብዝሓጸረሲ ነዚ ይመስል ማለት እዩ። ሓራይ እምበኣር፣ ከምዚ ክትከታተልዎ ዝጸናሕኩም፣ ኣዕሊልካን ተንቲንካን እውን ኣይውዳእን እዩ። ብዙሕ ስራሕ እዩ ተሰሪሑ። ምውህሃድ ከኣ ስለ ዝነበሮ፣ ከምዚ ክንሪኦ ዝጸናሕና፣ ዋላ ኣብቲ በዳሂ ዝነበረ ግዜያት እውን እቲ ስራሕ ተሰሪሑ እዩ። ከምዚ ኢልካ ክተዕልለሉ ጥዑም እዩ። ዝሓለፍኩሞ ንጥፈታት ብሰሓቕ ብዕላል ከተዕልልሉ ምኽኣልኩም፣ እንኳዕ ሓጎሰኩም። ሕጂ ናብ መዛዘሚ መጨረሻ ሕቶ እየ ክኸይድ። እዚ ዝተኸደ ስራሓት ናበይ ገጹ እዩ ሕጂ? እንታይ እዩ እቲ ዝመጽእ ፕሮግራማት? ቅድሚኣ ግን ከምዚ ክጥቀስ ጸንሐ፣ ብጀካ እዚ ኣብዚ ዘሎ ኣካል ካልእ ብዙሕ ሰብ ዝተሳተፍዎ፣ ዞባታት ዝተሳተፍዎ ስራሕ እዩ ነይሩ፣ ዓቢ ስራሕ እዩ። ስለዚ ብጀካ ኣብዚ ዘለና ሰባት ካልእ ከተመስግንዎም ወይ ክትጠቕስዎም እትደልዩ ናባኻ ከብላ። ብመሰረቱ ናይ ብዙሓት ሰባት እዩ፣ እቲ ኢድ ስለ ዝተሓወሶ እዩ እቲ ስራሕ ናብ ሓደ ደረጃ ዋላ እካ ልክዕ ናብቲ ንደልዮ ደረጃ ክንበጽሕ ክንከይድ ኣለና። እዚ ተመክሮ መጀመርያ እዩ፣ ብዙሕ ሓጎጽጎጽ ጸኒሕዎ። ናይ ብዙሓት ሰባት ኢድ ከኣ ስለ ዝነበሮ ካብ ታሕቲ ጀሚርካ እቲ ናይ ማሕበር ውዳቤታት ካብ ታሕቲ ጀሚሩ ክሳብ ላዕሊ ኣዝዩ ዓቲቡ ስለ ዝሓዞ፣ ብሓቂ ከኣ ብልዑል ወንን መንፈስን ስለ ዝሓዞ፣ እዚ ብዞባታት ብፍላይ ዝረኣናዮ ኩላህና ኣብ ዞባታት ምስ ከድና፣ እቲ በቃ ታሪኽ እዚ ልክዕ ከምዚ ክስታይ ክኸውን ርኢናዮ፣ ኣብዚ ቅድሜና ከምዚ ክስታይ ክብል ገለ፣ ዋላ በቲ ንእሽተይ ደረጅኡ ማለት እዩ። ሕጂ ጅምር ክብል ከሎሲ ዛዕባ ታሪኽ፣ ዕላል፣ ክትዕ፣ ንባብ ናይ ታሪኽ ፈጢሩ እቲ መጀመርያ ማለት እዩ። እዚ ሕጂ ማሕበር ኣብቲ ታሕቲ እቲ መምርሒ ካብ ማእከላይ ቤት ጽሕፈት ናይ ማሕበር ምስ ከደ ናብ ዞባታት ጀሚሩ ካብ ታሕቲ ብዝተፈላለየ መንገዲ ጀሚሩ ዝተፈጥረ መንፈስ እሱ ዝዓበየ ክስታያቱ። ስለዚ እቲ ዝዓበየ እቲ ወዳቢ ብታሕቲ ዘሎ ኣካል እሱ እዩ ቀንዲ ክምስገን ዘለዎ ማለት እዩ። ነዚኣ ተግቢሩስ ብተግባር ድሓር ኣብ ኩለን ዞባታት ዝኸድናለን ከኣ ኣመሓደርቲ ዞባታት፣ ሓለፍቲ ግንባር ናይ ዞባታት ከኣ ኣብ ኩለን ተሳቲፎም ከኣ ኩሉ ሞራላዊ ካብ ትጅመር ክሳብ ትውዳእ ምሳና ኮፍ ኢሎምሲ ተዓዚቦም ርእይቶኦም ሂቦም፣ መተባብዒ ሓሳባት ሂቦም ክቕጽል ከም ዘለዎ ኣዝዩ ከምቲ ዝረኣናዮ ዋላ ኣብኡ ተፈንዩ ነይሩ እውን። እዚኦም ሕጂ ናይ ብሓቂ እቲ ዞባ፣ በቃ እንተ ደኣ ንእሽተይ ሰጒምና ኮይንና ብውያስ ሳላ እዚ ተሳትፎ እዚ ማለት እዩ። እቲ ኮሚቴ፣ እቲ ቀንዲ፣ እቲ ላዕለዋይ ኮሚቴ ነዚ ውድድር ቡያ ካብቲ ሓሳብ መጽያ ክሳብ እዛ ሰዓት እዚኣ ክሳብ ቀጻልን፣ ኣባላቱ ኩሎም እቲኦም ኮሚቴታት ማለት እዩ ክምስገኑ ኣለዎም። ኣብቲ ናይ ሕቶታት፣ ብፍሉይ ከነመስግኖም ንደሊ ሕጂ መን እዮም? ኮሚሽን ባህልን ስፖርትን ኣለዉ። እቲ ሕቶታት ናይ ቅድመ ታሪኽ፣ ንባዕሉ በዓል ዶክተር ጸጋይሲ፣ ኣብ ሕቶታት ምድላው ጥራይ ደይኮነ ንቡያ ስም ምስ መረጽና ብዛዕባ ቡያ መብርሂ ክህቡና፣ እቲኦም ሆስትና፣ ንኹሉ ሲ ቡያ እንታይ እዩ? ደቂቕ ዝበለ ክስተያት ገለ ብዙሕ ምስኦም ሰሪሕና። እሶም ዓቢ ደገፍ ንቡያ። ከምኡ እውን ቤተ መዘክር ኤሪትራ፣ ዶክተር ዮሴፍ ልብሰ ቃል፣ ኣብቲ ሕቶታት ንሕና ብጥንቲ ክንሓስብ ከለና ባዕሎም እሶም ብቐረባ ስለ ዝፈልጥዎ ንሶም ሕቶታት ኣዳልዮም እዮም ኣምጺኦምልና ኣብቲ ሕቶታት ዝቐረበ። እቲ ካልእ ከም ዝበልናዮ ንኹሎም ኣብቲ ሕቶታት ምድላው፣ ኣብቲ ኩሉ ኮሚተታት ናይቲ ቡያ ዝነበሩ እዚ ልዑል ምስጋና ይግብኦም ማለት እዩ። እሶም ክጥቀሱ ኣለዎም። ከምዚኣ ዝበልኩዋ ሲ ጌና እቲ ሓሳብ ዓብዩ ንእሽተይ ከድና ሰጒምና እንተኾንናስ እዚኣ ናቶም እያ። ንዝቕጽል ከኣ ብዝለዓለ ክንከይድ። ኣብኡ ሕጂ እንታይ ኣሎ? ድመጸና ብዙ ዝተፈላለየ ርእይቶታት ኣሎ። ብዙሕ ኣወንታዊ እዩ። እቲ ጉድለታትና ኣሪምና፣ ንዝቕጽል ብዝሓየለን ብዝጸፈፈን ከመይ ክንገብሮ ከኣ እቲ መስርሕ ሕጂ ከምዚ ክጥቀስ ዝጸንሐ ብዙሕ ተማሂርናሉ ኢና። ብዙሕ ብደይ ቀልዓለም ማለት እዩ። ኣብ ዝቕጽል ሕጂ ቡያ እዚኣ ጀሚራ ደው ትብል ኣይኮነትን፣ ብዝተፈላለየ መንገዲ ክትቅጽል እያ። ታሪኽ ኤርትራ ክሳብ ዝኹሕኩሕ ኣብ ርእስና ኳሕኪሑ ኣትዩስ፣ ክሳብ እቲ ዝድለ መረዳእታ፣ እቲ ዝድለ ፍልጠት ክሳብ ንፈጥር፣ እቲ ናይ ውድድር መንፈስ ከኣ እንዳዓበየ፣ ናይ ንባብ ናይ ውድድር መንፈስ እንዳዓበየ ክሳብ ዝኸይድ ከኣ፣ ማለት እቲ ተራና ብቡያ ኣቢሉ ክኸይድ እዩ እቲ መደብ ማለት እዩ። ኣብዚ ቀረባ ምናልባት እንታይ ዘሎ ሕጂ ብዝተፈላለየ ናይ ሰራሕተኛታት መንእሰያት ወዲእና ኣለና ሸውዓተ ዞባታት። ኣብ ዝቕጽል ከኣ ሞያውያን መንእሰያት፣ ኣብ መንጎ ሞያውያን መንእሰያት ውድድራት ክንሰርዕ ሓንቲ ኮሚተ ኣላ። ካልኣይቲ ኮሚተ ሕጂ ብቐንዱ እሳ እያ ሕጂ ሙሉእ ሓላፍነት ወሲዳ ክትከዶ። ኣብ መንጎ ሙዚቀኛታት፣ ተዋሳእቲ፣ ስፖርታውያን፣ ኣትለታት፣ ተቐዳደምቲ ብሽክሌታ፣ ተጻወቲ ኩዕሶ እግሪ፣ ኩሉ ናይ ፋሽን ዲዛይነራት ገለ ኢልና እቲ ታሪኽ ብኦም ከኣ ውድድራት ክንገብር እዩ እቲ ዕላማ። ሶ እዚ እቲ ናይ መጻኢ መደብ ቡያ ክቕጽል እዩ። ብጻይ ሳልሕ ከኣ ኦፍ ኮርስ፣ ብጻይ ሳልሕ ኣሕመዲን ከኣ እዚኣ መደብ ከም ሓሳብ ካብ ትብገስ ክሳብ እዚኣ ሰዓት እዚኣ ኩሉ ግዜ ዓቢ ድርኺትን ድፍኢትን ፈጢሩ። የቐኔልና። እቲ ስራሕ ከምዚ ዝበልካዮ ኩሉ ሰብ ኣበርክትኡ ስለ ዘዕበየ፣ ኣብ መዛዘሚ በጺሑ። ኣብ መዛዘሚ ጥራይ ከኣ ዘይኮነ፣ ነቲ ዕላማታቱ፣ ከምቲ ዓንተወይ ሳይሞን ዝገለጾ ዕላማታቱ ጽቡቕ ገይሩ ወቒዑ ይብል ኣነ። እቲ ጽቡቕ ዜና ኣብዚ ዘይድረት ምዃኑ፣ እቲ ዝሓለፈ ውድድር ኣብ መንጎ ሰራሕተኛታት መንእሰያት ከም ዝነበረ፣ ሕጂ ከኣ ናብ ዝተፈላለየ ሞያታት፣ ደረጃታት እንዳኸደ፣ እቲ ዕላምኡ ከተግብር ምዃኑ እዩ እቲ ጽቡቕ ዜና ክትነግረና ጸናሕካ። እሞ ዕላልና በዚ ክንዛዝም ግዜና ኣኺሉ ስለ ዘሎ፣ ኣዝዩ ጥዑም ቡን ስለ ዝገበርክልና ከኣ ነመስግን። እሞ፣ ኣብ ዝመጽእ ምስ ሓድሽ መንፈስ ናይ ውድድር ታሪኻዊ ፍልጠት ቡያ የራኽበና። ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።